ክፍል እና የአራተኛ ክፍል ተማሪ ያለው ግማሽ የሚያህሉ መምህራኖቼ ጓደኞቼ ነበሩ እና በጣም ተንጠራርቼ አቅፊያቸው ስለሚሄድ ብዙ ጓደኞቼ ይናደዱና ይሰድቡኝ ነበር። አራተኛ ክፍል ተማሪ ያለው የሶስተኛ ክፍል ፈተና አርም ነበር። መምህራኖቼ ያምኑኛል፣ ፈተና እንዳርም ይሰጡኝ ነበር። አንድም ቀን በኔ እድሜ ጓደኛ ኖሮኝ አያውቅም። የሚገርማችሁ ሰላም ተከታተልቲ ናይ ቻነል ከመይ ከኒኹም ከመይ ትኾኑ ሰናይ ክትኮኑ ናይ ወትሩ ምንዮተዩ ከም ወትሩ ከም ትሪእዎ ዘለኹም ናይ ኣብ ዘረባ ጥዑይ ዘረባ ከም መምሃሪ ክኸውን ዝኽእል ዘረባ ንኽትረክብ ኣሸጋሪ እዩ። በንጻሩ ሃጠው ቀጠው ናቱ ኣይወዳእን እዩ። ብዝተፈላለየ መንገዲ ድማ ትሰድውለይ ኣለኹም ከም ትሪእዎ ዘለኹም ኣብ ረገላ ብንግሁ በሊሕ ተምሃራይ ከም ዝነበረ ዝገልጽ ንሂልና ግን ብዛዕባ ትምህርቲ ናቱ ኢንፋክት ኣብዚ እዋን እዚ ኣብ ትዊተር ዝወፅእ ዘሎ ሓበሬታታት ክርኢ ከለኹ እንኮ ዶክተር ማዕረግ ናይ ፒኤችዲ ዘለዎ ብእንግሊሽ ግን ጽቡቕ ኮሚኒኬት ክገብር ዘይኽእል ምሁር ኦኬ ዶክተር ክትከውን ትኽእል ኢኻ ብዘይ ናይ እንግሊሽ ክእለት ፀገም የብሉን ናቱ ዶክትሬት ግን ብስኮላርስ ኣብ ምልክት ሕቶ ኣትዩ ነቲ ንሱ ንዑ ዶክትሬት ንዝሃቦ ብርቱዕ ክሲ ተፈጢሩሉ ከም ዘሎ ዝሕብር ሓበሬታ ክንርኢና ፅኒኢላ ካብ ፃልኩም ክፍትነ ላይክ ግበሩ ሰፖርት ግበሩ። ናይ ሎማ ኣርስቲ ግን ብዛዕባ ናይ ኣብ ትምህርቲ ብቅንዑ ዲ ብጌጋ ረኺቡ ኣገዳሳይ ምኾነ ነይሩ ንሃገሩ ስለ ዝኾነሱ ጉዳይ ናይ ቅዕ ባሕሪ ዝምልከት ብዝተፈላለየ መንገዲ ብፍላይ ብተጋሩ ዝግበሩ ዘሎ ዘረባ ክንርኢና ናበይ ገፁ ዝእንፍት እዩ ክንርኢና በዚ ወገን ደንበ ተቃውሞ ዝግበር ዘሎ ዘመተ እውን ክንርኢና ዝተፈላለየ መደረታት ናይ ፕሬዚደንት ኢሳያስ ስፔሻሊ ብዛዕባ ኢትዮጵያ ንኤርትራ ነቲ ኩሉ ዝገበረቶ ግፍዒ ክትካሓሳ ክትከፍል ኣለዋ ድ የብላ ንዝብል ኣርሲ ክምልስ ከሎ ክንርኢና ካልእ ድማ ኣብ ዝቐረባ ኣብ ፖስት ዝገበርኳ ቪድዮናቱ ብዙሕ ፀገም ትፈጥረለይ ዘላ ግን ስለምንታይ ዘይተረዳእኒ እውን ሼር ክገብር እየ። ስለዚ ዝተፈላለየ ሓበሬታ እናራና ክንከይድና ፕሊስ ከምኡውን ናይ ኤርትራ ፅቡቕ ነገራት ዘተንብሕ ሓበሬታ ክዘርግሄ ላይክ ግበሩ ሰፖርት ግበሩ ከም ወትሩ። መጀመርያ በዚ ጉዳይ ናይ ቅዕ ባሕሪ ዝዝረብ ዘሎ እስካ ክንጅምር ኖ ኣብ መንጎ ሓንቲ ንእሽተይ ኣርእስትላ ንሱ ድማ ኣቢ ደብዳቤ ሰዲዱ ናብ ህዝቡ ልክዕ ከምታ ኣብ ግዜ ትግራይ መደመር ትብል መፅሓፍ ኣውፅኡ ንተጋሩ ከብል ዝፈተነ ሕጂ እውን ሓንቲ መልእኽቲ ሰዲዱ ኣሎ። እታ መልእኽቲ ክንርያ ኢና ኩላ ክንርያ ንኽእል ኢና ግን ክንርያ ክንፍትን ናባ ክንጅምር ኢና። ስለምንታይ እያ ድማ ብሙሉእ ኣብቲ መልእኽቲ ተሪፉ ዘሎ ተፃሒፉ ዘሎ ንጉዳይ ቅዕ ባሕሪ ዝምልከት እዩ ከምኡ ድማ ንታሪክ ናይ ኣፍሪካ ዝምልከት እዩ። እቲ ዘገርም ግን ድሓን ብሓደ ኮይና ክንግረም ንስማዕ እየ እስክንሽተ ፎጌሩ ዝተሰርሐ ቪድዮ እዩ ድማ ስልጣኔ ባለቤትና በዓለም አቀፍ መድረክ በንግድ በኢኮኖሚና በማህበራዊ ህይወት ዋነኛ ተዋናይ የነበረችበት ጊዜ የተካደ ታሪክ ሆኗል። ይህም የምዕራባውያን የባሪያ ንግድን ተከትሎ የመጣው የቅኝ አገዛዝ ዘመን የፈጠረው ተራክ ውጤት ነው። አፍሪካን ድሃ ጨለማና ኋላ ቀር አድርጎ መሳልና አሳንሶ ማየት ዛሬም በሰፊው የቀጠለ ድፍረት ነው። በድህረ ቅኝ ግዛት ዘመን ላለፉት 60 ዓመታት አካባቢ መልኩን የቀየረ እጅ አዙር ቅኝ እንታይ ዝብል ዘሎ እዚ ስቶሪ እዚ እቲ ናይ ኣቢዩ ዝበሃል ዘሎ ብዝተፈላለየ መንገዲ ድማ ይትንተን ኣሎ። እዚ ናይ መንግስቲ ሓደ ካብቲ ናይ መንግስቲ ፕሮፓጋንዳ ዝገብር ማዕከን እዩ እዚ እንታይ እዮም ዝብሉ ዘለዉ ኣፍሪካ ሓንቲ ማዕከን ናይ ስልጣነን ምዕባለን ከም ዝነበረት ካብ ግዜ ናይ ግብፃውያን ስልጣነ ኢጅፕቲያን ሲቪላይዜሽን ካብኡ ጀሚሩ ዝተፈላለየ ስልጣነ ከም ዝነበረት ግን ንኣፍሪካ ብዝተፈላለየ መንገዲ ድሕሪት ከም ዘትረፍዋ እቲ ናይ ጊላነት ወይ ከዓ እቲ ናይ ባርነት ግዜ ድማ መሊሱ ነቲ ሽግራ ዘብእስ ምዃኑ እቲ ዘገርም እቲ ዝዛረብዎ ዘረባ ናይ ብሓቂ ዲ ተረዲዎም ዝዛረብዎ ወይስ ኣይዶኖ ትኻል እቲ ህዝቦም ዲ ከምኡ ኮይኑ ወይስ ድሓን ቀሲልና ንሪዮ ኣነ ብዙሕ ዝገርመኒ ዘሎ ብዚ ድሒሩ እውን ብዛዕባ እቲ ኢድ ኣዙር መግዛእቲ እውን ይዛረቡ ኣለዉ። ገዛዝና አፍሪካን የመበዝበዝ አባዜ በምዕራባውያኑ የሚዘወተር አይን ያፈጠጠ ነውር ነው። ለዚህም አፍሪካውያን የተረጋጋ መንግስት እንዳይኖራቸው በሙስና የተዘፈቁ አምባገነን መሪዎችን በመሪነት ኮርቻ ላይ ያስቀምጦ መዘወርን እንደ ብልሃት የመውሰድ እንቅስቃሴዎች በስፋት ይስተዋላሉ። እንታይ እዮም ዝብሉ ዘለዉ ብዝተፈላለየ መንገዲ ኣፍሪካውያን ርጉእ ዝኾነ ሃገር ርጉእ ዝኾነ ፖለቲካ ርጉእ ዝኾነ ቆጠባ ንከይህልዎም ብኢድ ኣዙር ናይ ምዕራባውያን ሃገራት ንሰላመን ከም ዝዘርጉ እዮም ዝዛረቡ ብዙሕ ግዜ። እዚ ዘረባ እዚ ካብ በዓል ኤርትራ ክወፅእ ከሎ ምስ ታሪክን ስለ ዝተሓሓዝ ፀገም የብሉን። ኢትዮጵያ ግን ሓንቲ ካብቲ ዝርገት ኣብ ኣፍሪካ ተምፅእ ሃገር ታሪኮም ፅቡቕ ዘይርዶም ፅቡቕ ዝነግሮም ድዮም ዘይረኸቡ ዶስ እቲ ብተደጋጋሚ ንሳቶም ዘውፅዎ ፕሮፓጋንዳ ኣብ ርእሶም ስለ ዝኣተወ ወይ ህዝቦም ክርድኦ ስለ ዘይክእል እዩ። ስለዚ እዚኣ እታ ዘይተገፀት ሃገር ትብል እያ
تازي تجزت حجرنا أفريقيا تبهال دما تقدمي ترد من حجر تقدمي تمجابريانا معربويان زخونت even إيرترا تاريخنا إيرترا يخونا كالوت مبرع أفريقيا كتر خلخون أب كله إذا تزنبرت بيد أزور ويكا تزواريت أكل ناي كالوت حجرات ناي كلهم حيل تقدمنا أمريكا بزو حجز نيروم أمريكا زعجب حجز أبزيه بلوم زنبرو ناب حبرة السوفيت كيدوم زي تقدنا حجز ناب تشاينا ناب كوريا ناب زي كدو بوتا يبلومن everywhere حجزنا وسدو وشتاو بوليتيكوم كاستخاخلو زي كالو حجر يوم زيوم بوشتاو فلليات دما إثيوبيا خطودق تغينا نايدق حيلة متي يكونن كودغا انتاي دا وشتوم زلو صقم نابزل علي غوبو سلا زغير زلو እዚ ሕጂ ዘውፅኦ ዘሎ ኣብ ድማ ፕሮፓጋንዳ ነቲ ውሽጣዊ ፀገም ንምሕዋዩ ግን እንታዩ ናይ ደገ ሓይልታት ከምኡ ዝገበርዎ ይዝገብር ዘሎ ባዕሎም ዝሃንደስዎ ከም ዘይኮነ ግን ሓላፍነት መውሰድ የለን። ቅርብ ጊዜ ወዲህ የቻይናና የሌሎች ምስራቃውያን ሀገሮች ወደ አፍሪካ መትመምና ከምዕራባውያን ተወዳዳሪ ሆነው መቅረብ አዲስ የኃይል አስተላለፍን እየፈጠረ ነው። ከዚህም በተጨማሪ የአፍሪካውያንን ንቃትና ለተሃድሶ መነሳሳት የፈጠረው ድባብም አለ። አፍሪካ ለአፍሪካውያን በአፍሪካውያን የሚለው እሳቤ ከመፈክርነት አልፎ ወደ እውነት ሊመጣ የሚችልበት ጊዜው አሁን ነው የሚል አንድምታ በየስፍራው መሰማት ጀምሯል። ይህም የአፍሪካን ተሃድሶ አጨንግፎ ለሁለተኛው የቅኝ ግዛት ሰንታይም ዝብሉ ዘሎችት ትናይ ፓን አፍሪካኒስትስ ሕልምታት ንምትግባር አፍሪካዊ አብዛብ አፍሪካ ዝተፈላለዩ አስተላልፋ ናይ ሓይሊ ከም ዘሎ ብዙሕ ከም ዝስራሓሉ ዘሎን እዚ ድማ አፍሪካ ጉዳያ ነዚ ናይ ፓን አፍሪካኒስትስ ዘረባ እንታይ ማለት እዩ ዝኻ ነቲ ዞባ ንምግባጥ ዝጥቀምሉ ዘለዎ አጀንዳ እዩ። ኣነ ስለምንታይ ምፃልኩም ኣለኹም ህዝቢ ኤርትራ በዚ ናይ ኢትዮጵያ ናይ ሓሶት ናይ አፍሪካኒዝም ፓን አፍሪካኒዝም ዝብል አጀንዳ ጎባጢት ሃገር እምበር ሓበራዊ ሽርክነት ትርዳእ ሃገር ከም ዝኾነት ዘርኢ ታሪክ የብላን። ብፍላይ ድማ ኣብ ዞባና ሕጂ ንመለስ ኣብቲ ናይ ዞባ ቀይሕ ባሕሪ ክመፁ ስለ ዝኾኑ እዩ ትቐንዲ እቲ ሸንኮለል ፕሮፓጋንዳ ናቶም ክንሰግሮ ኢለ ሕጂ እስከ ንእሽተይ እዚኣ ንስማዕያ ድሕሪኡ ክንቀፅል ኢና። ፕሊዝ ላይክ ግበሩ፣ ሰፖርት ግበሩ። የሚሆነው ጉዳይ የራሱ እንደሆነ ማሰብ አለበት። በአባይ ጉዳይ ብቻ ሳይሆን በቀይ ባህርም ጉዳይ ባለቤትነቱን ተረድቶ ድምጹን ማሰማት ይኖርበታል። በምግብና በኢነርጂ ራሱን ከመቻል አልፎ የጎረቤት ሀገራትንና የዓለም ገበያ ተቋዳሽ ለመሆን መስራት ይጠበቅበታል። የተለወጠው ዓለም አቀፍ ሁኔታ አፍሪካን በአጠቃላይ እንዲሁም ቀጠናችንን በተናጠል ወደ ምን አቅጣጫ እየወሰደ እንዳለ መረዳት የትውልዱ ኃላፊነት ነው። ሁኔታው አህጉራችንን በተለይም ቀጣናችንን ከፍተኛ የሽኩቻ ሜዳ አድርጓታል። የተለወጠው ዓለም አቀፍ ሁኔታና ቴክኖሎጂ የፈጠረውን የጦርነትና የውድድር ለውጥ አፍሪካ ባላሰበችበት ባልተዘጋጀችበትና በሌለችበት ጦርነት ውስጥ ዋነኛ የውድድር ሜዳ እንድትሆን አድርጓታል። ከም ዝንሪኦ ዘለና በተደጋጋሚ እቲ ዞባ ናይ ቀይሕ ባህሪ ጂኦፖለቲካዊ ምንቅስቃሳት ናይ ሓያላት መወዳደሪ አይ ቲንክ ለንቀነይ ተረዲእዎም መስለኒ ጌጋ ይኽላለይ እምበር ምክንያቱ ቀይሕ ባሕሪ እዚ ሕጂ ዘለዎ መደበራት ካብ 2008 እዩ ነይሩ። ስለዚ there is nothing new about this ናይ ቀይሕ ባሕሪ ኣገዳሲነት ካብ ጥንቲ እዩ ነይሩ። እዚ ኣብ ጅቡቲ ዘሎ ሓይልታት ድማ ካብ 2008 ዝጀመረ እዩ። አይ ቲንክ ትማሊ ድዩ በፅሒዎም ሓበሬታ ወይስ ትማሊዮም ነቂሖምሎ ኣይተረዳእንን። ብተደጋጋሚ ናይ ዞባ ቀይሕ ባሕሪ አይ ቲንክ እቲ ዘረባ ኣብዚ እዋን እዚ ኣምፅኦሞ ዘለው በተደጋጋሚ እናነፀረ ዝመፅእ ዘሎ ኩነታት ውሽጣዊ ጉዳይ ናይ ኢትዮጵያ ካብ መዓልቲ ናብ መዓልቲ እናበኣሰ ዝኸይ ዘሎ እቲ ናይ ኣምሓራ ጉዳይ ድማ ናይ ኣምሓራ ፅንሂ ሓንቲ ሓበሬታ እውን ክበኩም እየ። ኣብ ኣምሓራ እቲ ናይ ፋኖ ሓይሊ እናበርትዐ ስለ ዝኸይ ዘሎ ሓድሽ ስትራቴጂ ብውግእ ኣብ ውሽጢ 2 ሰሙን ክውዳይ ኢሉ ፈኪሩ እንዲኣትዩ ነይሩ። ኣቢ ስፔሻል ፎርስስን ገለመለን ድሮናቱን ተጠቂሙ ወላ ሓንቲ ለውጢ ስለዘየምፃሉ ስለምንታይ ድማ እቲ ፋኖ ዝበሃል ሓይሊ ፍሉይ ሓይሊ ስለዝኾነ ጥራይ ዘይኮነ ህዝቢ ዝድግፎ ሓይሊ ስለዝኾነ ህዝቢ ዝድግፎ ሓይሊ ድማ ብቐሊሉ ኣይሰዓርን እዩ። ስለዚ ሙሉእ ህዝቢ ኣምሓራ ኣብ ጎኑ ተሰሊፉ ስለ ዘሎ እቲ ሰራዊት ንሱ ኢሉ ዝምክሓል ዘሎ ድማ ብዙሕ ተወለድቲ ኣምሓራን ህዝቢ ኣምሓራን ስለ ዘለዎ ኣምሓራ ድማ ናብ ህዝቡ ጭካነ ክገብር ኣይክእልን እዩ። ክገብር ተኮይኑ ድማ ምስጢር ከውፅእ ክእል እዩ። ብሰንኩ ድማ ክሳብ ሕጂ ዝድሊ ውፅኢታዊ ስጉምቲ ክገብር ኣይከኣለን። ኣቢ እዚ ድማ ኣብ ዓቕሊ ፅበት ኢትይዎ ከም ዘሎ ንፁር ክኸውን የድሊ። እቲ ዘገርም እዚ ፓን አፍሪካኒስትስ ብላብላ ኢሉ ዝዛረበ ዘሎ ክሳብ ሕጂ እውን ንፁር ዝኾነ ንሱ ንዑ ዘተግብር ምዃኑ እውን ዘይፍለጥ ተሎ ቅድሚኡ ብንፁር ቋንቋ ዝተዛረቦ ነዛ አክቹሊ ነዛ ቮይስ ነዛ ቪድዮ እዚ ኣብ ትዊተር ምስ ገበርኳ እውን ቅድሚ ሕጂ እውን ፖስት ገይረ ነይረ። ብዙሕ ኔጌቲቭ ካብ አፍሪካውያን ፖዚቲቭ ዝኾነ ተቐባልነት ዘለዎ ኣርእስቲ ክኸውን ከሎ ኤርትራውያን ተቃዋምቲና ባህልቲ ግን ወላ ሓንቲ ምስ ኤርትራ ዘይራኸብ ክነሱ ብዛዕባ እዚ ብዙሕ ፀገም እዮም ዘለዎም። እቲ ሓቂ ግን ሓቂ ምዃኑ ይተርፎን እዩ። ለስና It's a fabrication. How do you manage Africa? How do you manage these marginalized parts of the world? You create conflicts.
conflict between Eritrea and Ethiopia, conflict here and there, internal conflicts, tribal clan. So እንታይ ዝብል ዘሎ ኣብዚ ፕሬዚደንት ኢሳያስ እቲ ኩሉ ጌም ናይ ምዕራባውያን ሃገራት ልክዕ ከም ዲዱ ገይሩ ሸምዲድዎ እዩ ኣብ መፅሓፍቲ ስለ ዘንበበ ኣይኮነን ኣብ ታሪክ ናይ ሰውራ ሕጂ ድማ ኣብ ዝሓለፈ 20 ዓመታት ድማ ፅቡቅ ገይሩ ስለ ዝረኣዩ ስለዚ ኣብ ስልጣን ነዊሕ ምፅናሕ ብዝተፈላለየ መንገዲ ክትሪኦ ትኽእል ኢኻ ተመክሮ ንኽተጥርግን ከም ዝሕግዝ ፍሉጥ እዩ ስለዚ እንታይ ዝብል ዘሎ ኣብዚ ከመይ ጌርካ እዚ ምዕራባዊ ዓለም ኣጀንዳ ናቱ ብኸመይ ዘሳለጥ እንድሕር ኢልና ኩሉ ግዜ ፀገም ብምፍጣር ስድማ ፀገም ኣብ ኤርትራን ኢትዮጵያን ኤርትራ ምስ ጅቡቲ ኤርትራ ምስ ሶማሌ ኤርትራ ምስ ሱዳን ኤርትራ ምስ ገለመለ እዚ ድማ ወላተን ክልቴን ሃገራት ደየበገሶ ባዕልኻ ብትፈጥሮ ንኣብነት ናይ ጅቡቲ ኮምፕሊትሊ ባዕሎም ፋብሪካ ዝገብርዎ ምዃኑ እዚ ምስ ኤርትራ ዘሎ ኩነታት ምስ ኢትዮጵያ ዘሎ ኩነታት እውን ተሪኻዮ ብተደጋጋሚ ኢትዮጵያ ረብሓ ስለ ዘለዋ ዘይኮነ ናይ ካልኦት መጋበርያ ስለ ዝኾነት ብኸመይ ከመጋበርያ ኮይና እቲ ባጀት ናይቲ መንግስቲ ኣብ ናይ ካልኦት ሃገራት ዝምርኮስ ስለ ዝኾነ እቲ ረብሓ ትቁጠባ ኤቭሪቲንግ ናይቲ ሃገር ኣብ ካልኦት ዝምርኮስ ስለ ዝኾነ መጋበርያ ንኸውን ግዱድ እዩ ምክንያቱ ንመግብኻን ንማይካን ዝኸፍል ዘሎ ሰብ ድሌታቱ እምቢ ክትብሎ ስለዘይትኽእል as simple as that ስለዚ ነዛ ቪድዮ እዚኣ ሓደ ሎድድ ወይ ከዓ ተሪር መልእኽቲ ዘለዋ እዩ ንኣንጻር ኣሜሪካ ግን ሓቂ ኢቭን ካብቲ ፀልኦ ሰብ ሓቂ ተወፅዩ ዘይትፈትወቱ ኮንካ ትሰብ እቲ ሓቂ ግን ሓቂ ምዃኑ ኣይተርፍን እዩ ንትሱ ዝዛረቦ ዘሎ ነቲ ሰብን ፈላሊኻ ምርኣይ ድማ ልቦና ይብልዎ conflict between Eritrea and Ethiopia, conflict here and there, internal conflicts, tribal, clan, ethnic, all sorts of conflicts are there. These are tools for intervention. If you don't bow, you are بتوسع انتهي بلا له اتي علي تحو فللي نابنت كلتا جنبارات زبيرترا له نبلو تقاومين دقافين زبحال مندق له ايماجينر بعلنا زفترنا مندق نبلو حج كلتهم ببينهم رايهم ابتي دنب اتوم دقفت زبحال دنب انتهي ايترنيخا من البات نشتي كل خليقن فللي اتوم تبي بيسات كلتا حيمانوت هلنا يلوم نوع يخبرون يدرفولون بوست يقبرون تشعت بهيرات كلتا حنت هاجر تشعت بهيرات كلتا حيمانوت نابلو نزي صبوق يرم 291 نابلو كلتا تشعت حدا نابلو بزعو غزي حدا لبي دك حدا حزبي نابلو ازي دما بوليتيكا ديكونه it's really essence ويكاتي من نايتي قصالنت نايت هاجر እዩ እዚ ነዚዮም ዝጉዝጉስ በተደጋጋሚ ወላኳ ከምዚ ፕሮፓጋንዳ እንተ መሰለ ግምጥል ባላፍታ ሓደ በዓሌት በአውራጃ በቋንቋ በመንነት በመንታይ ከዘይትባስ በመንታይ ከባስ ዘይለ በመንታይ ከፍልልይ ዘይለ በመንታይ ከሐሸውየ ዘይለ ተሐንስ ከነ የተሐለፈ 10 ዓመት ለቢሞም የምለን ቀረ ክትብል ትኽሊኻ ሕጂ ኣይሶም ናይ ሳለሲ ብርጌድ ንሓመዱ ተባሂልክ እንደይ ፈቕራ ዝግበረሉ ዝነበረ ኣብዚ ዋንዝ እንታይ ይገብርሎ ሓንሳብ በዓሌት ሓንሳብ በአውራጃ ሓንሳብ በገለ ክባልዑ ክባኣሱን ክናኸሱን ንርለና ስለዚ إذا دحر خوينو تأجندنا ناتهم اتنعو نعوز دقف زي لحيلي إذا دحر خوينو علاماناتو كما يجير كاخا هاجر كتا محضري الكات حسب مخا دايفرسيتي ويكا بزوح النزل لو هاجر يزلنا ولا كوا عبيت بهرات طلونا تخالص بون هزبي وهزمو خاني ترفون أكلنا يتزبد مايو التابير ترازلو منقص دمان تسلعيه فتوو نتهزبي كم زلو تقبلو نتهزبي كم زلو እዩ ዘኽብሮ ክብሪ ናይቶም ብሄራት ኣለዎ ንኹሉ ስለዚ ኤርትራ ድማ ሓንቲ ካብተን ውሑዳት ሃገራት ናሽናል ላንጉጅ ወይ ከዓ ሃገራዊ ቋንቋ ዘይብላ ወላ እኳ ንጹር ዝኾነ ትግርኛ ብዙሕ ህዝቢ ዝዛረበሉ ቋንቋ እንተኾነ ናሽናል ላንጉጅ ግን ኣይተባህለን ስለዚ ህዝቢ ዳ ይጥቀመሉ እምበር ከምኡ የለን እዚ ኸ እንታይ እዩ እቲ ንኣሽቱ ቋንቋታት እውን ክብሪ ከም ዘለዎ ኣብቲ ሃገር ቦታ ከም ዘለዎ ንምንፅብራቕ ዝተገበረ እዩ እዚ ኸዓ ነቲ ፖለቲካ ናይ ህግደፍ ፍተዎ ፅላዮ እዚ ክንወስዶን ክንጉስጉሶን ከነሕልፎን ዘለና ፅቡቅ ተግባር እዩ ነጂ ንመለስ ኣብታ ዘረባናቱ very important message ዘላቶ እዚኣ if you don't bow you are an authoritarian you are a dictatorship you are all sorts of ugly things in their own eyes this has become very monotonous ኣብዚኣ ጥራይ ፎከስ ንግበር ኢሳያስ ኣብዚ ምዕራባዊ ዓለም ብኩሉ حنت على زالاتو بسدما the most brutal dictator in Africa or in the world ننوح تزخف dictator بمبالي زقلز بمعرباو عالم تمساسا لكن ابتفيت ناتو من الله سعود عرب على نقوس الله نقوس مالتها مالتيو دليتو خقبر زخل مالتيو dictator قنا يبلوني تديخون لهم زدليو خقبر زخل مالتيو نقوس مرحنا هاجر دماي nobody talks about that دبي كيد ويكا إمارات كيد the same نقوس الله نسو the best country صبوق محدرا زلو هاجر يتبعل نعم دحن سمت عرب سلو زخونا يدفروني من دادس سلو زلوهم كتب لهم اوكي فاين قربيتنا هيرترا ابدو بام مبراغ من الله جبت تبهال هاجر الله او زلو مرح انتايو
ንነዊሕ ኣብ ስልጣን ኮፍ ዝበለ ዲክቴተር ግን ይበሃል ዲሞክራሲ ኣለዎ ይዝበሃል ኦኬ ስለምንታይ ኣሜሪካ ምስ ኣሜሪካ ስለሰርሕ ኣብ መለስ ክሳብ ዝመወት እንታይ ነይሩ መራሒ ነይሩ ኩሉ ግዜ ምርጫ ይገብር ብላብላ ይበሃል ነይሩ ግን ሓንቲ ፓርቲ ያዘላቶም ይወደቅ ትበሃል ነይራ ን27 ዓመት 100% መናብር ናቶም ነይሩ እሳቶም ግን ዲሞክራሲያዊ ትካል እዮም እቲ ፕራይም ሚኒስተር ድማ ብዲሞክራሲ ዝተመረፀ እዩ እወ ዩዌሪ ሙሰቪኒ ኣብ ዩጋንዳ ንነዊሕ ዓመታት ልዕሊ ኢሳያስ እውን ኸው ናብ ስልጣን ፀኒሑ ኣሎ ንሱ ግን ዲክቴተር ኣይበሃልን እዩ ዲሞክራሲያዊ መንግስቲ ዝበሃል ስለምንታይ ምስ ኣሜሪካ ትሰርሕ እንድሕር ኮንካ ኩሉ ግዜ ስልጣን ከም ድሌትካ ተቐመጥ ቅድሚኡ ኣብ ግብፂ ዝነበረ ሑስኒ ሙባረክ ን32 ዓመት ኣብ ስልጣን ነይሩ ዲክቴተር ኣይበሃልን ነይሩ ፕሬዚደንት ሑስኒ ሙባረክ ዝበሃል ነይሩ ንዓታቶም ሕራይ እንተይልካ ዲክቴተር ኣይኮነን ሽምካ ንዓታቶም እንብት ትብል ተኮይንካ ንህዝብካ ስለተሓሊ ይኮነን እዞም ካልኦት ኩሎም ንህዝቦም ዝሓልዩ ስለ ዝነበሩ ይኮነን ፀገም የብሎም ማለት ኣይኮነን እዚኦም ኩሎም ሃገራት እዚኣቶም ኣብ ስልጣን ነዊሕ ፀኒሖም ከለዉ እገዳ ይወረዶምን ኣብ ኤርትራ ግን እቲ ዝፀንዐ እገዳ መግለፂ እውን ዘይተረኽቦ እቲ መንግስቲ እውን ብትክክል ዘይገለፆ ብርቱዕ እገዳ ወሪድዎ ኣሎ ስለዚ እቲ ዲክቴተር ዝበሃል ወይ ንሳቶም ከም ዘሰይጥንዎ መንግስቲ ብትክክል ከምኡ ስለ ዝኾነ ተመሳሳሊ መንግስቲ ኣብ ካልእ ሃገር ከምኡ ኣይብልዎን እዮም እዚኣ ድማ ኢና ክንፈልያ ዘለና ኢሳያስ ጌጋ የብሉን ወይ ከዓ ኣብ ኤርትራ ዝገበሮ ገበናት የብሉን ወይ ገለመለ ንብል ኣለና ኣነ ከም ዝሪኦ ዘለኹ ኣብ ኤርትራ ተኣሲሮም ዘሎ ሕጋዊ ብፍላይ ብሃይማኖት ዶ ብገለ ዶ ተኣሲሩ ዘሎ ክፍታሕ ክኽእል ኣሎ ናብ ሕጊ ክቐርብ ክኽእል ኣሎ ፍርዲ ክወሃቦ ክኽእል ኣሎ ብዘይ ሕጋዊ መንገዲ ሰብ ክእሰር የብሉን ወላ ቋማ ይተግበር ሕጊ ግን ኣለዎ እቲ ሃገር በቲ ዘለዎ ሕጊ ድማ ሰብ ናብ ፍርዲ ቀሪቡ ብፍላይ ኣብ ዝዋን እዚ ክፍታሕ ክኽእል ኣሎ እቲ ወፃ ወሪድዎ ዘሎ ድማ ክፍታሕ ክኽእል ኣሎ እቲ ሃገር ድማ ሪፎርም ክትገብር ኣለዋ ለውጢ ክትገብር ኣለዋ ነዚ ድማ ናይ ወትሩ ፃዊዒት እዩ ሕጂ ንመለስ እንታይ ይብላ ኣለሱ It's boring and people have learned a lot. We say enough is enough. We have to build our economies, we have to jointly work to change the reality and create synergy, complementarity, cooperation is the name of the game. Their tools are dividing, weakening, inciting problems, conflicts, all sorts of conflicts. Africa has been marginalized. ኩሉ እቲ ጥበባቶም ናቶም እንታይ ዝብላ ኣሎ ፈላሊኻ ኣዳኺምካ ኣባይስካ ዕግርግር ፈጢርካ ድሌትካ ረብሓኻ ምስላጥ ማለት እዩ ኢሳያስ ጥራይ ዝብሎ ዘሎ ንሱ ዝብሎ ዘሎ ከይመስለኩም I'm gonna give you one factual video ኣብዚ ትዊተር ብዙሕ ግዜ ፖስት ዝገብርዋ ዝነበሩ ክልምለሳ ኢና እታ ናይ ኢሳያስ I'm not gonna go anywhere ግን ሓንቲ ቪድዮ ከበኩም እየ ጎኒ ጎና ናባ ክንመለስ because I really want to show you እዚ ነገር እዚ ካበይ ዝመፅእ ምዃኑ it's not something ሎሚ ዝጀመረ ወይ ኢሳያስ ጥራይ ዝብሎ ዘሎ ወይ ከዓ ብኢሳያስ ጥራይ ዝተፈልጠ ነገር እሞ ንሱ ንስልጣኑ ኢሉ ዝጥቀመሉ ዘሎ ጎዝጓዝ ከይመስለኩም let me give you one video እናሰማዕኩም መመፅንሑ I'm going to give you the best thing possibly because of internal problems but external intervention has been one of the cause of aggravation for the marginalization. So I think Africa has learned a lot and Africa has more interest than anyone else to join in any solidarity so that we So كل أفريقيا بزح تماهير يبلالو نزيات كسمعوا مساقط لحسي بينا بركون كن اسمعيا The Middle East is fucked. We should know we fucked it. 6 of the 10 fastest growing economies are in sub-Saharan Africa. ማዕከላዊ ምብራቅ ቤላ ጌርና ተፃዊትና ልዩ ክዕረዘ ይክእል ኮይኑዩ ስለዚ ሕንፍሽፍሽ ክወፃ ይክልኒ ካብቲ ቦታ ይብልለው ሽዱሽተ ብቕልጡፍ ዝምዕብላ ዘለዋ ሃገራት ኣብ ኣፍሪካ እየን ምዕባልየን ስለ ዘገድሶም ኣይኮነን listen now please listen Countries rich in mineral wealth. Coltan for our computers, cobalt for our batteries, phosphates for our agriculture, nuclear ore. እንታይ ይብላ ኣሎ ኣብ ኣፍሪካ ሕጂ ኣብዚ ናይ ቴክኖሎጂ ዘድልየና ብጣዕሚ ኣገዳሲ ማዕድናት ኣብ ኣፍሪካ እዩ ዘሎ ንኣብነት ኮልተን ዝበሃል ኮባልት ዝበሃል ንቴሌፎናትና ንባተሪ ዘድልየና እዚ ከምኡ ኒኩላር ኤነርጂ ዘድልየና እዚ ኩሉ ሪሶርስ ኣብ ኣፍሪካ እዩ ዘሎ ናው ልስን እንታይ ክገብሩ እዮም ኣብ ፕራክቲካሊቲ ዘሎ ድማ ክንሰምዕ These are the things, gentlemen, that the wars of the next 20-30 years will be fought over. እዚኦም ማዕድናት እዚኣቶም ካብ መጠን ንላዕሊ ኣገዳስነት ዘለዎም እዮም ክኾኑ ምክንያቱ ዓለምና ናብ ስማርት ቴክኖሎጂ ናብ ሮቦቲክስ ናብ ዓበይቲ AI ቴክኖሎጂ ኣብ ትኸደሉ ዘላ እዚኦም ማዕድናት እዚኣቶም ብዘይሶም ወላ ሓንቲ ክትገብር ኣይትኽእልኒ ኢኻ ስለዚ ናይ ዝመፅእ 20-30 ዓመት ውግና ዓለምና ኣብዚኦም ሪሶርስ ዘለወን ሃገራት ይክኸውን listen carefully ኣፍሪካ ናባኺ ሕጂ ስምዕዋ please like ግበሩ A huge deposit of cobalt was discovered in Mali just over 2 years ago. Back then قد ما كلت عمت
هذا عبي ديبوزيت ويك عبي بوتنشال معدن ناي كوبالت اب مالت بحال هاجر ترغيبو قد مغلت عمد ابو اشتكلت عمد تاي قاطي مقد سمعوج. And we approached the Malian government about mining rights. They told us that those rights were going to the Chinese. So نحن أمريكا نابت منقص مالي كيدنا نتعدنا نحن خنا تقبرو ويك كنكو عصري لنا خيدنا يوم يبلالو ساتم دغن زي اوريدي ناب منقص تشاينا مس منقص تشاينا سممع كيرنا يبلو مالو شو انت قاتم. So we set about to create the conditions to make sure that wouldn't happen. Just last week, one of our Australian subsidiaries, thank you, Lachlan, secured those rights. ስለዚህ እንታይ ኢልና ኢሉ ስለዚህ ቻይና ነዚ ጉዳይ ዝክ ትመልከት ከልየ ብላን ስለዚህ ዝተፈላልየ መንገዲ ፈጢርና እትፈሪሙ ዘሎ መንግስቲ ካብቲ ስልጣን ዘሎ የሉ መንገዲ ምክንያቱ ስንት ተአልዩ ውዑል ከቀጽል ስለዚህ ይክል ዝኾነ ኮንዲሽን ክንፈጥራልና ኮንዲሽን ማለትካ ወይ ዕልዋ መንግስቲ ወይ ባእሲ ኣብ መንጎ ትጉጅለ ናይቲ ሃገር ከም ዝምቃል ምግባር ባይ ዘ ወይ ምናልባት ዘይትፈልጥዎ ኸይትሉ ደቡብ ሱዳን ካብ ሱዳን ክትፍለኸላ ዶክተር ጆን ግራን ኣይደልኒ ነይሩ ይዝባሃል ዘረባ ኣሎ ኣሜሪካ እቲ ነዳዲ ክፋል ነዳዲ ኣብ ደቡብ ሱዳን ስለዘሎ ኣሜሪካ ነታ ሱዳን ከም ትምቃል ጌራታ ስለዚ ደቡብ ሱዳን ከም ሃገር ክኾኑ ነዊሕ ተቃሊሶም እዮም ዝኾነ ፍረውን ኣይነበረን ሽዑ ግን ኣብታ ዘልዩላ ግዜ ነታ ሰሜን ሱዳን ዑመር አልበሺር ማለት እዩ ከነጥፋእካ ኢና ስለዝበልዎ ፈሪሙ ነታ ሃገር ከም ትምቃል ጌርዋ እቲ ነዳዲ ድማ ቻይና ኣሜሪካ ተቆፃፂሮማ ድሕሪ ቁርብ ትለይ መን ተቐቲሉ ብሓደጋ ናይ ነፋሪት ዶክተር ጆን ግራን እቲ ነቲ ቃልሲ ነዊሕ ዝመርሐ ተቐቲሉ ምክንያቱ ንሱ ስለ ዘይደልዮ ዝነበረ ስለዚ እንታይ እቲ ጌም ትማዕድን እንተሎ ልክዕ እዛ ጌም እዚኣ እንታይ ይብልካ ኣለዉ ምፅኢሎም ኣብቲ ዓዲ ዕግርግር ከም ዝኸውን ይገብሩ እቲ ሃገር ትገማማዕ ወይ ከም ትምቃል ይገብርዋ እንተዘይከውን ኮይኑ ድማ ነቲ መንግስቲ ቀይሮም እቲ ውዑል ምስኦም ከም ዝኸውን ይገብርዋ ስለዚ ኣብ ኣፍሪካ ኣብዚ ሳሄል ካንትሪስ ዝበሃላ ካብ ሰንትራል ኣፍሪካን ሪፓብሊክ ጀሚርካ ማሊ ቡርኪና ፋሶ ኒጀር ኣብ ብዙሓት ሃገራት ኣብ ጋቦን ኣብ ካልኦት ዘጋጠመ እንተሎ ተመሳሳሊ እዚ እቲ ከምኡ ድማ ኣብ ዲሞክራቲክ ሪፐብሊክ ኮንጎ ኣብ ታ ዛይር ትበሃል ነበረት ሃገር እታ ዝተረግመት መርገም ዘለዋ ኣብ ዓለም እቲ ዝበለፀ ማዕድናት ዘለዋ ሃገር ብፍላይ እዚ ሕጂ ንብሎ ዘለና ኮቦልት ድዩ እቶም ካልኦት ኣገደስቲ ማዕድናት ዘለዋ ሊቲየም ድዩ ዘለዋ ንሳያ ህዝባ ግን እቲ ዝኸፈ ድኽነት ይሕልፍ ጥራይ ዘይኮነስ ብሕጂ ናብ ዝኸፈ ስቃይ ዝኸይድ ተመዲብሉ ዘሎ እዩ ምክንያቱ እቲ ሃብቲ ኣብኡ ዘሎ ክወስድዎ ስለ ዝደልዩ ዘለዉ ህዝቢ ድማ ክነቅዕ ኣይደልይዎን እዮም ስለዚ ኣብ ኤርትራውን ብዙሕ ማዕድናት ከም ዘለዎ ኣፍለጡ ስትራቴጂክ ፖዚሽን ኣለዋ ስለዚ እቲ ሃገር እምበርቲ ህዝቢ ኣየድልዮም እዩ ንሽተይ ንስማዕ Our pilot project in Mali hit a few bumps, but I'm delighted to report that it worked. And if it can work there, there's no reason it can't work in other mineral-rich countries across Africa. We create the chaos, and then we move in and capitalize on that chaos. ጸገም ንፈጥር ኣብቲ ውሽጢ ጸገም ድማ ረብሓና ነሳልት ኢሉ ኣብ ማሊ ዝገበርናዮ ኣብ ካልእ ክንገብሮ ኩሉ ግዜ ንኽእል ጉዳይ ይብላ ኣሎ so this is a very very clear testimony ክሳብ ክንደይ እቲ ገይምናቶም እነዚ ድማ እዩ ፕሬዚደንት ኢሳያስ very very eloquently ጽቡቕ ገይሩ ዝገልጾ has been marginalized possibly because of internal problems but external intervention has been one of the cause of aggravation for the marginalization so I think Africa has learned a lot and Africa has more interest than anyone else to join in any solidarity so that we get out of this cycle. So he is really absolutely clear ኣብ ጉዳይ እዚ ጽቡቕ ዝኾነ መብርሂ ከም ዝሃበ እዚ ድማ ተደጋጋሚ ኣብ ኣፍሪካ እንሪዮ ዘለና ኩነታትን ዝረኣናዮ ኩነታትን እዩ ንእሽተይ ኢንተርቫል ክንገብር ኢና we will move to the next now thank you very much ሓደ ማሕረሶም ቁንዓት መሰኻኽር ከዓ ሓደ መልሓሶም ህዝቢ ኤርትራ ቅድሚ ህዝብና ሕርቅ ኢሉ እዩ ቁጥዕ ኢሉ ግርህ ኢሉ እዩ ናይ ልቡ ኣብዚ ዘረባ ኣይቐምጥን እዩ ሕጂ ነንሕድና ሓደ ሓደ ወቐሳታት እንተሰምዑልና ፀላእትና ከምዚ ዝተባተኽና እዩ ድመስሎም ግን ኣይፈልጡናን እዮም ናይ ብሓቂ እዮም ዘይፈልጡና ህዝቢ ኤርትራ ብኣፉ እንተተባኣሰ ብልቡ ዝበኣስ ህዝቢ ይኮነን ስለዚ ሓደ ህዝቢ ምዃኑ ኣረጋጊፅ እዩ ስለዚ ገደናና ሓደ ባህጊ ልብና ሓደ ንወርደሩ ጥዑም ዘረባ እዚኣ ሓሳስ እያ ናይ ቀደም እያ ግን ራይ ስምዕዋ ናይ ወዲ
أزيات عم تدرفي كاب كالس نايز بيرترا كل جزء نباري I think هذا كابتي مستيرنا عودنا كالس بيرترا نتسمعيتو أمبيبو مستزبي communicate كجبرو كردارو كجلس وانسلز خاليو the government has to work تمانجسنا إيرترا أبز قداي زي مليسو كسرح خلالو نتي من ممكات رايدة كورس نمعبال تعبر تسبب في الله أبدأ جزولو تسجع لك كم زي أبكر سخازولو معدنيو زد ما بقليل موبيلايز كتنكس حقصت تغل هابت سلوز غني من البعض كابلو من نسمح دي كونه جن this has to be a priority كم يجر كانزي تسجعتنا يزحبر تسب أبتوش تحجر كم زواسع تجبره very important now قربتنا خيب زعبا قداينا بحري انتهي بلو وسكان نسمع شاتومون زاناي بحري لعلن تحتن يوم زبلو عزلو وسكتهم انتهي بلو وسكان نشي نسمعيو ناي حق ايه بزحات كبابتات ميدياتات كلن اجندا غيرنا زلوا ون كبل خليه اب ايثيوبيا تحتهم استلعلت كافتم علت نساس كعز علت زي علم عندهم دار اخوني اديس ابا يونيفرسيتي يودب አጠቃቀም መንገዶች ዝብል ፕሮግራም ሂዞም ከም ዩኒቨርሲቲ ውን ተይተረፈ መልዛብ ጀሚሮም ኣለው ናይ ወደብ ጉዳይ ካብ ዝተለዓለት ጀሚራ እስከ ዓዛ ሰዓት እዚኣ ስለ ወደብ ዘየውሪ ሚድያ የለን ስለ ወደብ ዘየውሪ ዩኒቨርሲቲ የለን ጽሑፋት ይቀርብለው በኸባቢኡ እቲ ሰብኣይ አጀንዳ በደንብ ገይሩ ሰሪሕዋ ተፈተው ተጸለየ ምናልባሽ ብስሩ ውን ክትቅምጠለይ ዝደልዮ ክምለስ ደኸዩ ክመልሶ እንተዝብል ስኢሉ ነጢቑዎ ተዛሪቡ እንተዝኾነ ውን ክምለስ ይኽእል እዩ ናብ ዝብል ኩነታት ይወሲዱኒ ከምኡ ክሓስብ ይገርም ናይ ኢትዮጵያውያን ምልዓ ዓለው ዝዳለውዎ ዘለው ፕሮግራም ምስፋሕ ናብ ከምኡ ወሲዱኒ እሞ ናይ መጀመርያ ሕቶ ዝኸውን ሕቶ ባሕሪ ኢትዮጵያ ምን ቀሊኡ መልዓሊኡ እንታይ እዩ ናይ ባሕቂ ብልቢ ባሕሪ የድልያ እዩ ኢሎም ስለ ዝኣመኑን ነቲ ባሕሪ ከምቲ ንሶም ዝብልዎ ከምቲ ንሱ እውን ዝበሎ ዝኽፈል መስዋዕትነት ክንከፍል ኢና እንደው ምትሰለፍ እንደሆነ ለባህር ተሰለፍ ለወደብ ተሰለፍ ዝብል እውን ቅድም ኢሉ ጨሪሑ ከም ዝነበረ ኣብ መንጎ እውን ኣብ ዝቀረበ እዋን ዘቕረቦ እንታይ እዩ ሰዎች እንዴት አይገባቸውም የባህር ኃይል ስናዘጋጅ እኮ እየተዘጋጀን ነበረ አዲስ አይደለም አሁን ያነሳነው አይደለም ይዝብል ነበር ሕጂ ይኮነ ንልዕልናዮ ባህር ኃይል ከነስልጥን ከለና ባህር ዘይብሎም ናይ ባህር ኃይል የስልጡን ይብሉና ነይሮም ንሕና ግን ዳሎ ኢና ነርና ታኾይኑ ዘይተረድኦም ዝብል እውን ኣቕሚጡ እዚ እዚኦም ክርኢ ከለኹን እቲ ናይ ብኤርትራ ወገን ዝኒሄ ምንቅስቃስ እውን ክርኢ ከለኹ ክልቲኦም ዝዋቅዑ ነገር ይመስሉ በቲ ሓደ ገጽ ከዓ ድጋፍ ኢሳያስ ዘለዎ እሞ እቲ ባሕሪ ኢዝሊ ዝረኽቦ ግን ከዓ ካሊእ ኮንስፓየር ዝገብርሉ ጉዳይ ከም ዘለዎ መሲሉ ይርአ እሞ ሕቶ ባሕሪ ኢትዮጵያ ብጠቕላላ ከመይ ኢኻ ትሪኦ ጀኒውን ድዩ ብልቢ ድዩ ወይስ ኢልነት ህዝብን ክሕጉስ ተዛረቦ ድዩ ኢሳያስ ኣለዎ ኢልካ ዲኻ ትሓስብ ካበየናይ ፐርስፔክቲቭ ኢኻ ትሪኦ ያው ጽቡቅ እቲ ሕቶ ባሕሪ ስኒ ሓደ እታ ናይ ፕሪቶሪያ ስምምዕ ክትግበር ከላስ ናይ መወዳእታ ዝገበርናሉ ኢንተርቪው ምስ ለገሰ እዩ ነይሩ እንታይ ትብሎ ለካ ገለ ምስ በለንሲ ወየልሽ ኤርትራ ድሕራይ ከም ግጥሚ ገይረ ዘበልክዎ ነይሩ ወየልሽ ኤርትራ ወየልሽ አገሬ ትግራይን አጥፍተሽ ማን ያግዝሽ ዛሬ አብይ መጣልሽ ሰባተኛው አውሬ ዝብል ዝጻሕፍዎ ግን So first of all እንታይ ዝብል ዘሎ ኣዚፍ እቲ ዘረባናቱ ኤርትራሲ ብትግራይ ጥራይ ትነብር ዝነበረት ሃገር ገይሩ ዝገልጻ ዘሎ ታሪክናታ ቃልስናታሲ ብዘይ ናይ ህዝቢ ትግራይ ዘይከውን ዝነበረ ገምጢልካ ተዛረባ ንስኻትኩም ኢኹም ወይለኹም ክትበሃሉ ዝግባአኩም ብዘይ ኤርትራ ዝኾነ ክትገብሩ ዘይትኽእሉ ዝነበርኩም እምበር ኤርትራ ይኮነት ኤርትራ ቃልስናታ ባዕላያ ጀሚራቶ ንዓኹም ኣሚናያ ተወቶን የስ ምሳኹም ሰርሓትሉ መድረክ ነይሩ እዩ ጸላይ ኣዝዩ ግጅፍ ስለ ዝነበረ ንዑ ንምጉድዳት ካብቲ ንስኹም ሰውራስ ብኤርትራ ዝጠቐምኩሞ ዝተጠቀምኩሞ ይበዝሕ ንስኻትኩም ኣብቲ ሰውራናትኩም ዝሰበርኩሞ ድፍዓት ወይ ካ ዘፍረስኩም ዕርዲ ዝቆፀር እዩ and you know it very well we know it and you know it ንስኹም ትፈልጥዎ ንሕና ንፈልጦ ስለዚ ወይ ለኸ ኤርትራ ቀዳማይ ነገር ቲ ኣብ ኤርትራ ዘሎ መንግስቲ ኤርትራ ምስ ኣብ ኮይኑ ክሰርሕ ከሎ the number one enemy ናቱ ምን ምዃኑ ዝሰዓትኩም ኣይመስለንን ህወሓት እዩ ነይሩ ስለዚ they knew ኣብ ክስልበጦም ድዩ ኣይስልበጦም was a secondary ካልኣይ ክፋል እዩ ምክንያቱ እቲ ቀዳማይ ዕርዲ ተቀዳማይ ጸላይ ተቀዳማይ ዛዕበየ ሓይሉ ዝነበሮ ናይ ደጋ ሓይሉ ዝነበሮ ንሱን ኣዲስ ኣበባ ከይምለስ ታርጌት እንደዴዴ ስለዚ ንስኻትኩም ሓጊስኩም እንተሓገስኩም ሰናይ ጉርብትና ጉረቤት ስለ ዝኾንኩም ኣይጸላእን እዩ እዚ ብድዕ ዝመልኦ ግን ብዘይ ባና ናብ ትበፅሑ የብልኩም ዝብል ግን again it hurts you ንዓኹም እዩ ዝያዳ ክብድል ዝኽእል ምክንያቱ ኤርትራስ እቲ ዝኸፈ መድረኽ ናይ እገዳውን ኣብኡ ኸላ መፅያያ ነቲ ኩነታት ከተድምዕ ከኢላ እጅግዳ እቲ ዘሎ ስርዓት ክሳብ ክንደይ ካብቲ ናይ ቀደም ዝተዳኸመ ብውሽጣዊ ጉዳይ ዝተበላልዐ ንኤርትራ እንታይ ስክፍታ ካብቲ ቀደም ዝነበረ ስክፍታስ እንታይ ዝብእ ስክፍታ ክህልዋ እዩ እዚ ድማ እዩ እቲ ከምዚ ሊቃውንቲ ኮይኖም ንኤርትራ ብፍሉይ ሓገዝ ዝገብሩላ ብሎ ዝነበርና እውን ብዘይካ ሕውነታዊ እንታይ ዝብሎናስ ድሕነትና ምዃኖም
ፀግዕና ከምዚ ናይ እስራኤላውያን ዝብልዎ ምስ ጽዮን ፀግዕና እምባና ገለገለ ንብሎ ወይ ካቶም ኣመንቲ እንታይ ዝብሉ ምን ጽዮን ይብል ሰብ እንዳበለ ዝገልጾም ሻሎ ጽዮን ማለት ፀግዒ ኣይሁዳውያን ፀግዒ ዝኾኖም እምባ እዩ ነይሩ ትግራይ ከዓኒ ንኤርትራ ንህዝቢ ኤርትራ ፀጉዑ እምብኡ ሓውፍ ማስዩ ጽዮን ማስ ፀቅዖ ኮይኑ ወፈልጥ ትግራይ ህዝቢ ኤርትራ ፀቅዕናቱ ወይ ካብ ጽዮናቱ ናቕፋይ ነይሩ ከምኡ እንተ ዝኸውን ነይሩ በቲ ወገን ትግራይ መጀመርያ ቃልሲ ናይ ህዝቢ ኤርትራ ወይ ኣብኡ ዕርዲ ምገበሩ እንታይ ዳ ኒው ፀቅዕናቱ እምበሽ ከማን ፀቅዕና ኤርትራ ብዓይኒ ደረጃ ሃገር ብታዕቢ ታሪክ ናይ ኤርትራ ፀቅዕና ህዝቢ ኤርትራ ሱዳን እያ ነይራ let's be very clear here ታሪክ ምዝምባዕ ካብቲ ተሓሓዝኩሞ ንቃልሲ ህዝቢ ኤርትራ ደጀን ናቱ ደጀን ዝበሃል ጽዮን ትብላ ደለኻ ደጀን ናቱ ኣበይ ነይሩ ተይልና ናቕፋይ ነይሩ ቀንዲ ምስቲ ተሓበር ዝነበረት ሃገር ድማ ሱዳን እያ ንስኹም ኣይኮንኩምን ካባኹም ብዝተዓፃፀፈ መልክዕ ንሰውራ ናይ ህዝቢ ኤርትራ ዝደገፈት ኢድ ዝሓወሰት ተላ ሱዳን እያ ነይራ ዳትስ ዋይ ድማ ኣብ ግዜ ሽግራ ሕጂ እውን ህዝቢ ኤርትራ ኣብ ጎኖም ደው ኢሉ ይሕግዞም ኣሎ ኣብቲ ትፈራርሰሉ ዘላ ልክዕ እቲ ሰናይ ጉርብትና ዝነበረ ህዝቢ ይተሓጋገዝ ኣሎ ካልይቲ ንቃልሲ ህዝቢ ኤርትራ ዓብዪ ኣበርክቶ ዝነበረ ሃገር ሶማልዮም ነይሮም ብፓስፖርት ናይ ሶማልዮም ዝኩሉ ናይ ህዝባዊ ግንባር ተጋደልቲ ናብትን ክብሉ ከለዉ ናይ ሶማልያ ፓስፖርት ስለ ዝነበሮም ብሱዳን ገይሮም ናኸድዮም ዝኸዱ ነይሮም ንሶማልያ ድማ ኣብ ግዜ ሽግራ ደው ኢሉ ዝሕግዛ ዘሎ መን እዩ መንግስቲ ኤርትራ እዩ ስለዚ ንስኻትኩም ደጀን ኣይነበርኩም ሓቂ ኣይሓገዝኩም ኣይብልኒ ደጀን ግን ኣይነበርኩምን ዘይነበርኩም ታሪክ ምጥምዛዝ ድማ ንዓኹም ኣይጠቐመ ነቶም ጎረባብትኻውን ሰናይ ጉርብትና ይገብርኒ ስለዚ ሕጂ እውን ንግዜ ንገድፎ ንስኻትኩም ስለዚ ምስ ኤርትራ ስለ ዝተባሃዝኩም ንኤርትራ ዝኸፍአ የለን ምክንያቱ 27 ዓመት ካብ 2000 ክሳብ 23 ዓመት ምሳኹም ተጎረባይትና ሰናይ ጉርብትና ኣይኮነን ነይሩና ተፋጠጥ ናይ ውግእን ናይ ኣፅዋራትን እዩ ነይሩና ስለዚ እንታይ እቲ ፍሉይነት ነዚ ሕጂ ከም ፍሉይ ገይሮም ክገልፅዎ ዝፍትኑ ቃልሲ ህዝቢ ኤርትራ ምሳኹም እቲ ናይ ህወሓት ቃልሲ 17 ዓመት እዩ 17 ዓመት ተቃሊስኩም ኢኹም ነቲ ናፅነት ኣምፂኹም ንብሎ ወይ ከዓ እቲ ለውጢ ኣብ ኣዲስ ኣበባ መፅዩ ብዝለዓለ እቲ ደርጊ ክወድቕ ዝኻለ ሰውራ ናይ ህዝቢ ኤርትራ ሓያል ስለ ዝነበረ እምበር ዝሓንሱ ንገድፎ ንስኹም ኣበርኪትኩም ኢኹም በቲ ኮይኑ በቲ ግን ኣብቲ ታሪክ ብትክክል ክንዛረብ እንድሕር ኮይንና ህዝቢ ኤርትራ ባዕሉ ብዝገበሮ ቃልሲ ኣንጻር ኩሉ ሓያላን ተዓዊቱ ቅድሜኹም ይጀሚርዎ እቲ ቃልሲ ንስኻትኩም ናፅነት ምስ ገበርኩም እውን ንስኻትኩም 17 ዓመት ተቃሊስኩም ካብ 2000 ዕፅዋ ናይ ኤርትራ ጀሚሩ ግን ክሳብ 23 ዝነበረ ግዜ ወይ 18 ዓመት ማዕረት ቃልስኹም ማዕርዩ ድማ ብፖለቲካዊ ተነፅሎን ዕፅዋን እገዳን ተቃሊሱ እዩ ስለዚ 17 ዓመት ንነብስኩም ተቃሊስኩም ንህዝቢ ኤርትራ ይኮንኩም ተቃሊስኩም ኣብ ውሽጢ ዓድኹም ይተቃልስኩም ነይሩ መብዛሕትኡ ግዜ ካብታ ዓድኹም ድማ ታሪኽኩም ፅቡቅ ጌርኩም ተተገሊፁ ዘይንፈልጦ ከይመስለኩም ኣብታ ንስኻትኩም ዝሰበርኩም ድፍዓት እውን ኣዝዩ ውሑድ እዩ ኢቨን ኣዲስ ኣበባ ክትከዱ ከለኹም ናይ ህዝባዊ ግንባር ሓይሊ ኣብፅሕኩም በንፃሩ ንስኻትኩም ግን ነቲ ባፅዕ ዝነበረ ስርሒት ፈንቅል እውን ንሕና ኢና ሰሪሕና ኢልኩም ክትዛረቡ ሰሚዕና ኢና ስለዚ በገን እዚ ምዝንባዕ ናይ ታሪክ ከነብል ኣለና ስለምንታይ ከምኡ ኢልኩም ግን we understand ካበይ ዝመፀ ምዃኑ ንፁር እዩ now let's go to ኣብዚ ሓንቲ ቪድዮ ክንርኢና give me 1 second እዚኣ ኣገዳሲት that it won't be pressing for war reparations on the Ethiopian government. Now I would like to know if any arrangements መንግስትኩም ናይ ኩናት ካሕሳ ሓተት ይሓስብ እዩ ሰሚዕና ብዛዕባ ንብረት ምክፍፋል ዝተገብረ ስምዓት ኣሎ ዶ ብፍላይ ብዛዕባ መጻረይ ዓሰብን ካልኦት ዓበይቲ ትካላትን ኣብ ኤርትራ ሰትሰምዑ ኣለኹም ተሓቶ ኢትዮጵያ ነቲ ወደባት ተጠቀመትሉ ከምኡውን ኣብ ኤርትራ ዝወረደ ዳሜጅስ ሪፓሬሽን ወይ ካሕሳ ተሓተሉ መንገዲ ኣሎ ተባሂሉ ኣብቲ መጀመርያ ዓመታት ናይ ናጽነት ፕሬዚደንት ኢሳያስ ተሓቲቱ ነይሩ ለስና specifically mine in the Asab Oil Refinery and some other. Thank you. We have never ever entertained the idea of reparations from Ethiopia, simply because we believe both our peoples, Ethiopians and Eritreans, need reparations. From whom? From each other? No. We have never ever entertained this idea. If you are talking about the refinery, if anyone is talking about assets in Eritrea that should be shared by Ethiopia, you have to apply the same logic to assets in Ethiopia.
who can be claimed by Eritreans, who can feel and who can say that they have contributed to the making of the ምስ ኢትዮጵያ ክከፋፈላሎ ዝበሃል ተኮይኑ በተመሳሰለ ሙኩት እቶም በዋጋት ካላት ኤርትራ ኣብ ኢትዮጵያ ዝተሃንጹ ትካላቱን ክምቀሉለዎ ማለት እዩ ግን እዚ ጽቡቕ ኣይኮነን ንመጻኢ በሓባር ኮይና ዓበይቲ ቁጠባዊ ትካላት ከም እንሃንጽ ንኣምን ንድሕሪት እናጠመትና ቁስልና ምሕኻክ ግን ኣያድልን ድሌትና ነቶም ናይ ሓባር ምንጭታት ሃብቲ በሓባር እናሰራሕና ከነማዕብሎም እዩ ብዛዕባ ካሕሳ ምዝራብ ምስቲ ሕጂ እንዛረበሉ ዘለና ምሕዋይ ቁስልን መደባትን ምዕባለ ክልቲኡ ህዝብታትን ኣይቃዶን እዩ it is not in conformity with our long-term strategy. So, ريتوناي بريزيدنت إسياس تبغيركم سمعكم اللهم قصلنا نحكي تمساسالي مدرون بملسيناوي برايم مينستر زنبرة شعو تزريبني يرو I disagree أنا ناي ريتوناي بريزيدنت إسياس أي سما معني سلمتاي زبيرترا زخفل واقع كحساي قبويو سلازي I disagree من البعض أتناي كحسا محتاج جن يحرمي تعاملتهم كتكبر سلا تغل legal claim سلا زلكا أتي كل زنبرة جبنات تاريخ عندما سنة ده سلا زخونة من البعض أبزبنة تناي قدلي generation كيكون خليجن I recommend the next generation is good daisy seriously كريو if Jewish Ayhud أب برلين زقات أمام قفعي millions شعودي كونس حجون ببليون زتمن حجزن politica ودقفن زرابن تليوم حزب إيرترا زي حتلون زي كحصلوا مخنيات كله يقبعني ስለዚህ ምናልባት ጀነሬሽን አይቃልሲ እዚ ከውን خلي ريتو ዝغጽል ወለዶግን ከሐተሉ ዘይክል ምክንያት የብሉን ባህላዬ and we need to take this matter እዚ ጉዳይ እዚ ኣብ ምናልባት ናይ ሕጂ መንግስቲ እዚ ቀደም ድሕርናጽነት ኣብ ጭራናይ ተስፋ ከለው ዝበልዎ እዩ ኣብዚ ሕጂ ዘሎ መርገጽ ግን እንታይ ይኸውን we see that ተዘይለ ትሕቶ ኣብ ዝኾነ ቀጻሊ ወለዶውን ክመጽ ዝኽእል ኮይኑ ይስማዓኒ ሸለሌልካ ክሕለፍ ዝግቦ ግን ኣይኮነን ዝብል ርእይቶ ኣለኒ I disagree ምስ ርእይቶ ናይ ፕሬዚደንት ኢሳያስ እዚኣ ትሪእዋ ዘለኹም ዋዕሮ ኤርትራዊ ድማ ጎኑ ጎኑ ቅድሚ ናብ ጉድ ኒውስ ክንሓልፍ very pleasant ዝኾነ ውፅኢት ኣምፅኣ ውድድር ኣብ ሩዋንዳ ዝግበር ዘሎ ናይ ምሕምባስ ውድድር ቀዳመይቲ ኮይና ወርቃዊት መዳልያ ወሲዳ ክርስቲና መኮነን and her teammate ሄርሜላ ንጉሴ ዝበሃላ መስለኒ ጎልድ ሜዳል ወሲዶም ኣለዎ ወሲደን ተሸሊመን ኣለዋ ኤርትራውያን አትሌታት መኹርዕ ናይ ኣፍሪካ መኹርዕ ናይ ህዝቦም ትክክለኛ ኣምባሳደራት እዮም ኣብ ዝኸድዎ ብፍላይ ድማ ኣብ ሩዋንዳ ከም ዝዓወት ሩዋንዳ ተዝበለፀት ሃገር ናይ ኣፍሪካ ኣብ ስፖርት ስለ ዝኾነት ዓብይ ስፖትላይት ዓብይ ኣተኩሮ ክረኽብሉ ዝኽእሉ ቦታታት እዩ እዚ ኣባፅዕ ውድድር እዚ አይ ቲንክ ኣባፅዕ ውድድር ተኻይዱ ነይሩ ቅድሚ እዋን ኣብ ትዊተር ሪአ ነይረ ካብኡ እቶም ቀዳሞት ዝወፁ እዮም ከይዶም መስለኒ ዘኹርዕ ውፅኢት ድማ ኣምፅኦም very proud ተመሳሳሊ ሃገራዊ ጋንታ ኤርትራ ኣብ ዋንጫ ኣፍሪካ መዳለዊ ናብ ሞሮኮ ክትከይድ ዝግባእ ኣይከደትን ዝብል ኒውስ እውን ወፂኡ ነይሩ ኣይሓበርኩኹምን ቴክኒካዊ አይ ቲንክ ከም ዝረኣኽዎ ድማ ናይ ቁጠባውን ክኸውን ይኽእል እዩ እቲ ኮይኑ በቲ ክትሳተፍ ኣይኮነትን ማይ ሳን ናይ ወደይ ዲስኣፖይንትድ ኮይኑ ምክንያቱ ኩዕሶ ስለ ዝፈቱ ሓደ ብዙሕ ግዜ ነታ ቲም ክሪእዋ ብዙሕ ይህንጠዩ ነይሮም አንፎርቹነትሊ ምስ ዘሎ ሪያሊቲ ናይ ተዓዲ ተሪኻዮ ኣሽሓት ዶላራት ቲም ሙሉእ ከተንቀሳቐሱ እውን ባጀት ከይህሉ ይኽእል እዩ አንደርስታንደብል እዩ ኣብ ከምዚ ዓይነት ፅኑዕ ሳንክሽንስ ዘላ ሃገር ንከምዚ ዓይነት ስፖርት ሲ ወላ እኳ ፅቡቅ ተኾነ ላጀር እዩ ነቲ ዘየለ ናይ ደገ ባጤራ ኣብ ከምኡ ከተጥፎ ግን ንመፃኢ ግን እዚ ብደገ ዘሎ ወለዶ ንሱ እውን ስፖንሰር ክገብሮ ዝኽእል ዝነበረ ኩነታት ኮይኑ ይስማዓኒ እቲ ኔክስት ጀነሬሽን ግን ሓንቲ ፋንድ ጌርካ ነቲ ሃገራዊት ጋንታና ትበሃል እውን ኩሉ ሰብ ባዕሉ ካቨር ክገብሮ ምኻለ ዝብል ርእይቶ ኣለኒ ኣብዚ ከለና ነዚያ ንእሽተይ ውልዶ መንእሰይና ድማ ኣታኩዕለይ ኩልኹም ንፍዕቲ ክርስቲና እናበልኩም ኣብ ዘላቶ ሰፖርት ገበርዋ ብጣዕሚ ዘኹርዕ እዩ let's listen now ኣብቲ ናይ ዞባና ቅድሚ ናብ ኢትዮጵያ ምስጋርና ኣብዚ ግን ክዝንጎዕ ዘይብልካ ህዝቢ ኤርትራ ነዚ ዘሎ ጨቋነ ስርዓት ኣልዩ ሕጊ ምሰንገሰ ንዓኻሲ በቃ ከም ዕላማና ጌርና ኢና ክንተሓሓዘካ ኢና ወላ ብሕጊ ክንሕዘካ እንተዘይከኣልና ንዓኻ እቲ ዝገበርካዮ ህዝቢ ንክፈልጦ ግን ብዕቱብ ኢና ክንሰርሓሉ ኣብዚ ግን ክዝንጎዕ ዘይብል ስንታየ ገይረ ሓደ ብሕጊ እንተዘይሓዝናካ ይብል ብሕጊ ክትሕዘኒ ትኽእልኒ ኢኻ ሕጊ ስለ ዘየፍርስ ዘለኹ ኣይነው
so ብዙሕ ግዜ እዩ I think ናተይ attention ይደሊ ነይሩ መስለኒ ብዙሕ ግዜ ከምዚ ኢሉ ነዚያ ድማ ቆሪፅኩም ስለ ሰደድኩም ለየርያ ብዙሕ ግዜ ብዛዕባ ቪድዮኹም ዝገብር ሰሚዐ ኣለኹ እንታይ ስለ ዝገበርኩ ኢኻ ክትሕዘኒ ንህዝቢ ኤርትራ ሃገርኩም ፍተው ንሃገርኩም ሕለዩ ንሃገርኩም ስርሑላ ሓድነትና ንሓሉ ብሓደ ኮይና ንዝቕፅል ወለዶ ነታ ሃገር ክሰግር ሰሚርና ንስራሕ ድኽነትና ወይ ካብቲ ዘሎ ቁጠባዊ ፀገም ንምሕዋይ ድማ ናብ ሃገርና ኢንቨስት ንግበሮ ገንዘብና ንሃገርና ንልምዓት ንስራሕ ስለ ዝበልኩ ዲኻ ክትከሰኒ ክሰሰኒ ብኸምኡ it doesn't matter ከሰኒ ትኽእል ኢኻ እቲ ፀገም ግን ኩሉ ንስኻትኩም ንትግራይ ንኽትሃንፁ ገንዘብ ተዋፅኡ ነይርኩም ንኤርትራ ክንሃንፅ ገንዘብ ነዋፅኡ ስለ ዝበልኩም ከሱኑ ደሊል ኣለኹም ራይ ዱዳ ግበርዎ እቲ ገንዘብኩም ኣክንድን ህዝቢ ኤርትራ ሰርቭ ንምግባር ትጥቀምሉ 250,000 ኣብ እስራኤል ንኤርትራውያን ፌስቲቫል ንኸይገብሩ ንዝተሃረሙ ንዓታቶም ንኸይክሰሱ ንመውፅኢ 400,000,000 ዝኾን ገንዘብ ኣዋፂና ሰዲድና ኣለና ኢልኩም how sad ክንድዚ ዝኣክል ገንዘብ ንህዝብኻ ልዕሊ ሚልዮን ዝትመን ዶላራት ንህዝቢ ትግራይ ክንሕግዝ ኢና ኢልኩም ሰዲድኩም ንህዝብኹም ግዳ ዘይትሰዱ ኤርትራውያን ተኮይንኩም ንኤርትራ ዘይትሕግዙ ኤርትራዊ ዶ የለን ኣብ ትግራይ ንዑ ዘይትሕግዙ no ናትኩም ኣጀንዳ ፖለቲካዊ ኣጀንዳ እዩ ነይሩ ነቲ መንግስቲ ብቆላሕታ ንኤርትራውያን ባዕሎም ተጋሩ ኮይንኩም ኢሎምኩም ንህዝቢ ኤርትራ ሓጊዝኩም እንዳመን ፖለቲካዊ ረብሓ ክበኩም ንትግራይ እንተሓጊዝኩም ግን ኣብ ፖለቲካ ናይ ትግራይ ኢድ ክህልወኩም ይኽእል ንኤርትራ እንተኣትዮም ኢልኩም ድማ መንበር ናይ ስልጣን ክብኹም ይደልዩ ንስኻን ደገፍትኻን ኩርሲ ኢኹም ትደልዩ ዘለኹም ለውጢ ናይ ህዝቢ ኤርትራ ይኮንኩም ትደልዩ ዘለኹም ኣነ ግን ኩርሲ ኣየድልየንን እዩ ንኩርሲ ለይኮንኩም ዝቃለ ዘለኹ እቲ ኩርሲ ኣየድልየንን እዩ ኢንፋክት ኣብ ኤርትራ ለውጢ እቲ ህዝቢ ኢቭን ኣነ ዘይኣትዎ ለውጢ ተመፅኡ ፀገም የብለይና ህዝቢ ኤርትራ ፅቡቅ ኮይኑ ኣነ ዘይኣትዎ ተኮይኑ እውን ፀገም የብለይና ካብ ናትኩም ዝፍለ መርገፂ ናተይ ተመሳሳሊ ካልእ ቪድዮ እውን ሰይድኩም ላይ ነይርኩም ኢምፖርታንት ስለ ዝኾነ ግን ክንርያ ንሳውን ኣብ ዳሳ ትግደፍ እዚ ሕጂ ትፅሕፎ ዘለኻ ኣብ ዳሳ ትግደፍ ኪዱ ንዓዲ እተው ዝብል ግን ቃል ብቃሉ ደገፍቲ ግደፍ ኩን እያ ሲካዚ ጎቦ ምዝራብ ገሪ ከም ህግደፍ ተትርጉማ ደገፍቲ ህግደፍ ኩኑ ዘይኮነ ትርጉማ ቃል ብቃላ ዓድኩም ተው ማለት ንምንታይ ቅድሚ ሕጂ ዘይገበርካዮ ሕጂ ክግበር ትደልየ ዘለኻ ኣብ ዳሳ ትግደፍ ኢኻ ተዓዲ ምእታው እንታይ ፍሉይ ሓድሽ ንምንታይ ትብል ዘላ ዘረባ እዚ መንእሰይ እዚ ዓዲ ዝኣቱ ባይታ የለን ሕጂ ብሱዳን ኬድካ ብጅቡቲ ብየመን ብትግራይ ኬድካ ዓቃሊ ሰበራጊ ሰሪሐ ደምሲሰን ህግደፍ ከተወካ እየ ትብሎ ዘለኻ ወይ እውን ኣብ ደገ ሰልፊ ገይረ ንጎን በላ ገይሩ መሊስሎም በዓል ንስኻ ዝተቃለስኩምሉ በዓል ንስኹም ዝገበርኩም መቃልስሲ ሃገር ከድሕን ኣይኮነ ገዛ የድሕን እዩ ኢንፋክት ሓዳራት ዝብትን ናብራ ዝብትን ዓዋት ዝበታትን እምበር ንስኻትኩም ሃገር ክትሃንፁ ትኽእሉን ኢኹም ስለዚ ነቲ መንእሰይ ነዊሕ ተቃዋማይ ዝነበረ ይሱ ንነዊሕ እዋን ዝተቃለሰ ርይዎ ኩሉ ሰብ ገዲፍዎ ስለምንታይ ንስኻትኩም ዩዝለስ ስለ ዝኾንኩም ጥቕሚ ዘይብልኩም እንታይ ዝብል ቋንቋ ኣለ ብእንግሊሽ ዩዝለስ ኢድየት ዝበሃል ኣሎ ዩስፉል ኢድየት ዝበሃል ኣሎ ንሕማቕ ክገብር ክሰርሕ ዝኽእል ግን ቁም ነገር ክገብር ዘይክእል ማለት እዩ ወይ ንህዝቢ ዘርብሕ ክገብር ኣይክእልን ንሕማቕ ኣጀንዳ ግን ከሳልጥ ዝኽእል ማለት እዩ ዩስፉል ኢድየት ይበሃል እንታይ ማለት እዩ ንሕማቕ ንፀላይ መጋበርያ ኮይኑ ንህዝቢ ከሳቕ ዝኽእል ግን ቁም ነገር ክገብር ዘይክእል ስለዚ እዚ ንድሕሪ ነዊሕ ቃልሲ ዝበሎ ብኣኻትኩም ክመፅእ ዝኽእል ለውጢ የለን ህዝቢ ትግራይ ተኣለዩልና ኢልኩም ንነዊሕ ምሶም ተቃሊስኩም we don't need you ኢሎምኩም ሕጂ ናብ ኤርትራ ተመሊስኩም ድማ ሓሸወየ ክትገብሩ ትደልዩ ኣለኹም እቲ ህዝቢ ን10 ዓመታት ጆሆ ሒዝኩሞ እንታይ ውፅኢት ኣለዎ ዚሮ nothing ዚሮ ውፅኢት ኣለኩም ስለዚ ካባኻትኩም ተስፋ የለን ንስኻትኩም ተምፅዎ ለውጢ ስለዘየለ እቲ መንእሰይ ንዓዱ ከኣቱ ግደፍዎ ምስ ህዝቢ ክዋሳእ ግደፍዎ እዩ ዝብሎም ዘሎ ሂዝ ራይት ሓቅሎ ምክንያቱ ብሕጂ ንስኻትኩም ኦርጋናይዝ ኮይንኩም ሃገር ከተትሕኑ ወይ ህዝቢ ከተትሕኑ ነና ህዝቢ እቲ ትፀልዎ ህዝቢ መዓልታዊ እንዲኹም ንጥፍኣቱ ተሓልሙ ዘለኹም መዓልታዊ ዘይኮነ ክፍኣት ናቱ ጥራይ ንዓለም ተፍልጥዋ ዘለኹም ከምዚ ኮይኑ ክፍኣ ናይቲ ህዝቢ ኤርትራ ጥራይ እንዲኹም ተውፅኡ ትውዕል ዘለኹም ንሱ ዘይኮነን ጉድ ኒውስ ናትኩም ኣብ ኤርትራ ሰብ ማይ ሲኑ ብሬኪንግ ኒውስ ኣብ ኤርትራ ሰብ ልቺ ጠጠው ኢልዎ ብሬኪንግ ኒውስ ኤርትራ ኢንተርኔት የብሉን ብሬኪንግ ኒውስ ህፁፅ ዜና ቁልጡፍ ዜና ውዑይ ዜና እናበልኩም ክፍኣ ናይ ኤርትራ መውፃእ እዩ ስለዚ እዚ ከዓ ሓድሽ ኣይኮነን ንዓመታት ጌርኩሞ እንታይ ኣብፂ ኢልኩም ናቲንግ ኣብዚ እዋን እዚ እታ ንእሽተይ ትኸውን ኦርጋናይዜሽን እውን ብሓደ ክትቅፅሉ ኣይትኽእሉን ኢኹም ስለዚ ናትኩም ፀበልኩም ኣይልከየና ጥራይ ዝበሃል ካባኻትኩም ኣርሒቕካ ምኻድ ድማ ሰላም ኢኻ ትረክብ እቲ ህዝቢ ድማ ንስኹም ተታሊኹምሉ ሰላም ከም ዝረክብ ርግፀኛ ንስኻትኩም ተቃሊስኩም ከተምፅዎ ትኽእሉ ለውጢ ግን ኢቭን ኣብቲ ናትኩም ንእሽተይ ሰርክል እውን ኣይሰርሕን እዩ and you know it very well ክንደይ ኣብቲ ደንበ ተቃውሞ ግዜ ዘጥፉ ብቅድሚት ኮይኖም ዝሰርሑ ዝነበሩ ገዲፎም ቅድሚት ኮይነ ንብዙሕ ኣስሪሕያ ይብልኒ ኣነ ተሳታፋይ ናቱ ግን ነይረ ክሪኦ ከለኹ ኣነ ብቕኑዕ ልቢ እቲ ዲሞክራሲ ፍትሒ ገለ ክበሃል ከሎ ሓቂ መስለኒ ነይሩ ተራኻ ግን ፍትሒ 10,000 ኪሎ ሜትር ካባኹም ርሒቓ ኣላ ስለምንታይ
ናይ ሓሳብ ኣብ ዓዲ ዲሞክራሲ ከፍ ኢልኩም ከለኹም ካባኹም ንዝፍለ ሓሳቡን ክትቅበሉ ዘይትኽእሉ ሰባት ኢኹም ንስኻትኩም ታንክን መድፍዕን ድሕሪ ሒዝኩም ኣብ ኤርትራ ዘሎ ስርዓት 10 times more ወይ 100 times more ክፍኣት ከም ዘለኩም ርኢና ኣለና ምክንያቱ ክትገብርዎ ዝፈተንኩም ከሪኢና ኢና ብሰላማዊ መንገዲ ብሰላም ዝነብር ዘሎ ህዝቢ ብምንም ፍንጫይ ነይሩ ከምኡ ትገብር ነርካ ድማ ተመሊስካ ኣሽሓት ገንዘብ ጌርካ ንዓታቶም ነቲ ህይወት ንምኽፋእ ንኤርትራዊ ኣብ ዓዱ ንኸይጥዕሞ ኣብ ደገ ንኸይጥዕሞ ትሰርሕ ዘለኻ ምሳኻ ክሰርሕ ዝኽእል ሰብ የለን let's close it here and then ሓንቲ ኣርእስላትኒ ክልተ ኣርእስቲ ኣለዋኒ መጀመርያ በዚያ ክንጅምር ኢና In 2023, a revelation surfaced, exposing that 62% of Abiy Ahmed's doctoral dissertation was plagiarized. This discovery, brought to public attention by Alex Dawal. Despite the ዶክተር አቢ ዶክተር ክንብላ ኸማን ኣተሓሳሳቢዩ እዚ ሓደ ኣሌክስ ደዋል ዝበሃል ከምኡ ድማ ካልኦት ስኮለርስ ናይ ኣቢ ፒኤችዲ ተቐባልነት የብሉን እቲ ኣዲስ ኣበባ ዩኒቨርሲቲ ድማ ክወስደልዎ ዝብል ኦፊሻል ክስ ገይሮምሉ ከም ዝነበሩ እየ ስለምንታይ 62% ፕላጀሪዝም ወይ ከዓ ስርቂ ነቲ ዲዘርቴሽን ናትካ ወይ ነቲ ናትካ ቴሲስ ቅቡል ኣይገብሮን እዩ ካልኦት ከም ዝሓፍሉ እውን ዝገልጽ ሓበሬታ ኣሎ ስለዚ እታ ዶክተር ትብል ኣብ ሪያሊቲ ኮሪና እንዲና ታዓነት ፒኤችዲ ምዃና ለሉ ኩሉ ግን እቲ ብቅዓት እቲ ፒኤችዲ እውን ብትክክለኛ መንገዲ ዝመፀ ይነበረ The shocking disclosure, Addis Ababa University has opted not to initiate a review, reassessment, or invalidation of the doctoral degrees conferred upon Abiy Ahmed and several high-ranking officials. There is a prevailing belief that fear plays a significant role in Addis Ababa University's decision not to address the allegations of plagiarism in Abiy Ahmed's doctoral degree. So, come እትሪእዎ ዘለኹም For half a century, Addis Ababa University has stood as one of Ethiopia's premier education. However, since the, along with others, has faced allegations of compromising its academic standards. There have been እንታይ ዝበሃል ዘረባ ኣሎ እቲ ዝበለፀ ዩኒቨርሲቲ ናይ ኢትዮጵያ ኣዲስ ኣበባ ዩኒቨርሲቲ መስለን ሓደ ካብኦም እዩ ክገርመኩም ናይ ኣቢ ጥራይ ዶይኮነስ ናይ ብዙሓት ካልኦት እውን እቲ ፒኤችዲ ናቶም ብኸመይ ከም ዝመፀ ንፁር ኣይኮነን ንሱ ድማ ፅንዒና ምናልባት ነዋሕያ ኩላ ክንሪኣ ኣይኮናን ግን ገሊኡ ክንሪአ ኢና ብምፍርራህ ንኣብነት ንዲፈንስ ነቲ ናቱ ፒኤችዲ ደዘርት ነቲስስ ናቱ ዲፈንድ ክገብር ወይ ከዓ ፕረዘንት ክገብር ኣብ ዝመፀሉ ዝነበረ ብዓበይቲ ሓለፍቲ ተሰኒዩ ከም ዝመፀን እዚ ድማ ነቶም ንዕኡ ዝከታተሉ ፕሮፌሰራት ፀቕጢ ንምግባርን ፍርህ ንምፍጣርን ከም ዝነበረ ዝእምት ሓበሬታ ኣሎ claims that degrees were conferred upon senior officials without their having attended a single class. My name is Abiy Ahmed. I'm going to present my PhD proposal. Abiy obtained his PhD from the Institute of Peace and Security Studies, IPSS, at Addis Ababa University in 2017. According to Alex Dawal's findings, a substantial 62% of the dissertation is alleged to be plagiarized. For a more detailed exploration of this investigation, please refer to the link provided in the description below. To Alex Dawal, he's Executive Director of the World Peace Foundation at the Tufts University. I'm pleased to call on Alex Dawal, who is a leading thinker on Africa. Hey, good day, everybody. It's Jim Stavridis, the dean. So, እቲ ኣሌክስ ደዋል ዝበሃል I think ብምዕራባዊ ዓለም ተቐባልነት ዘለዎ ስኮላር ፕሮፌሰር እውን ስለዚ ንሱ ከም ዝበሎ ኣቢይ ኣሕመድ እቲ ፒኤችዲ ናቱ 62% ዝተቐድሐ ቲስስ ወይ ከዓ መፅናዕታዊ ፅሑፍ ይቀሪብ ነይሩ ጥራይ ዘይኮነ ኢንፋክት ከም ዝብልዎ ዘሎ ሓበሬታ ክላስ ከይተምሃረ ካልኦት ሰብ ተማሂሮም ዝሃብዎ እዩ ኣብ ኣዲስ ኣበባ እዚ ነገር እዚ ኣብ ኬንያ ዳርጋ ዓብዪ ኢንዱስትሪ ክትብሎ ትኽእል ኢኻ ኣብ ደገ ዘሎ ኣብ ኤሮጳ ዘሎ ኣብ ኣሜሪካ ዘሎ ተምሃሮ ኣብ ኬንያ ዘለዉ ንፋዓት ተምሃሮ ናቶም ቲስስ ይፅሕፍሎም ወይ ከዓ ገለ ነገራት ይሕግዝዎም ከምዚ ዓይነት ቢዝነስ ኣሎ ኣዲስ ኣበባ እውን ከምኡ ኣሎ ዝብሉ ሰሚዐ ምናልባት ኮንፈርም ግበር ኣብቲ ኮሜንት ግን እዚኦም ሲሪየስ ቻርጅ ዓብዪ ቻርጅ እዩ ናይ ኣቢይ ኣሕመድ ጥራይ ግን ኣይኮነን ነቲ ዩኒቨርሲቲ ክረዲብሊቲ ናቱ ለኪምዎ ክጠፍእ ዝኽእል ምዃኑ ነቲ አካደሚክ ስታንዳርድ ናይ ኢትዮጵያ ድማ ለኪምዎ ክኸይድ ዝኽእል እዩ እዚ ጉዳይ እዚ Dean of the Fletcher School of Law and Diplomacy, and I'm joined today by a friend and a colleague, Alex Dawal. Alex has an unbelievably impressive background in A scholar with a doctorate in religious and political ethics from the University of Chicago, has been active theology and Ethiopian studies at prestigious institutions such as Wheaton College, the Ethiopian Graduate School of Theology, and the University of Bonn. Notably, Dekor has leveled his doctoral dissertation. Abiy did not write his doctoral dissertation. Someone else wrote it for him.
Alex Dawal ከም ዝብሎ ፀንሐ እቲ ናይ ኣዲስ ኣበባ ኣብ ኣዲስ ኣበባ ሰርሕ ኣብቲ ናይ ዩኒቨርሲታት ናይ ኢትዮጵያ ተሳትፍነ ዝነበረ ሰብ እዩ ዝዛረብ ፀንሐ እንታይ ኢሉ ኣቢ ባዕሉ ዝፅሓፉ ኣይኮነን እቲ ፒኤችዲ ናቱ ስለዚ ካልኦት ከም ዝፅሓፍሉ ዝገልፅ ሓበሬታ ከም ዘሎ እዩ ዝነግር ዘሎ ንሽተይ ክንሰምዖ ክንውዲና ኣትሊስት ብዛዕባቲ ዶክተር ንብሎ ዘለና ምልክት ሕቶ ክንገብሮ ኢለ recounts the pivotal moment when Abiy Ahmed defended his dissertation at the university. During this crucial event, Abiy showed up with senior member of the Oromo People's Democratic Organization, General Abdullah Gemede, Workine Gebeyahu, and Shimilis Abdisa. Friends of Abiy Form Security and Intelligence were also in attendance. The dominating influence exerted by his peers ኣብቲ ዲፈንስ ክገብረሉ ወይ ፕሬዘንቴሽን ክገብረሉ ዝመፀ ብዙሓት ዓበይቲ ሓለፍትን ዕሩኽቱን ሒዙ መፂ ነይሩ ስለዚ ንኣታቶም ናራየ ዝኾነ ኢትዮጵያ ፕሮፌሰር ከትርፎ ከም ዘይክእል and associates aimed to intimidate and corrupt the process. In such a tense environment, it's unlikely that any professor would decline to award a doctorate degree. Evidently, Abiy Ahmed successfully obtained his doctorate. In 2015, General Abdullah Gemeda, the former president of the Oromia region, came under scrutiny as revelations emerged about his possession of 2 counterfeit degrees. One said, love will never die. The trust. Secretary of the Intergovernmental Authority on Development. The national level road length is increased from 37,000 2002-3 to 100,000 2011-12. Road density increased from بحكت أترارباناتهم درجة قانقوم ولا ملكت نايسن حساباتهم بدعمي از التحساس بزنا إيجاد سكرتير جنرال دي جالزوليو سلازي كلاتهم دكواتريوم but what you كزاربو خلوك سمعهم كلها بسلت ناي توبيكس ناتهم كتريوم كلها maybe كل دكتور زلو كل بقعت هالواي تبني خاجن PhD درجات بس حسب بدعمي التحساس بيه بتقين بتي this is not our thing but ጽቡቅ ጌርካ መፍላትን ምግንዛብን የድሊ ኣብ መወዳእታ እንታይ ይኽብል ዘሊ ኩሉ ነገር ኣስተውዒልና ክንሪዮን ክንፈልጦን ይግባእ ኩሉ ነገር ድማ ከምቲ ንሕና ኣብ ሚድያ ንሰምዖ ገለ ይኮነን ብሓፈሻ ግን ናይ ወትሮ ለባዋናተይ ንሕና ህዝቢ ኤርትራ ሓድነቱ ኣትሪሩ ክኸይድ ክኽእል ኣሎ ኣብ ካልእ ጉዳይ ንሕብረተሰብና ክጠቅም ዝኽእል ዘበለ ንሕብረተሰብና كتأكم أبزخل زبالة دما جزينا خنا باخنو إن سمعو إن ريو كل دما حبرتسبنا كتأكم زخل حماغنا حبرتسبنا نزجبر دما كنك ما كتتال كنا قارس علىنا نابلكو نايلو مارس تابزخودي كم وترون كل سب كتأكم زخل يزبالكو حبريتها زغرب حاجة زخين ترهيب مو لايك جبرو سبورت جبرو ناتكم حاجة زجدا سنة على نابلكو نايلو مارس تابزخودي أبكالك سام الرهب أفزم معبول عالم تسديدنا نزلنا أكد داس حبريتا خبكم إيه وصر حادي أوروبا يكون أمريكا كالوتول زي جنات ناتهم ويكاورات ناتهم دوكمنت ناتهم هزيت دلاين زاد معس لزخونه نعون خنحز كل زك علينا نقبر لنا كل قوايد مالنا وصر خلته أفزن هجرات زياتن فلو يعدلنا إنفستمنت ناي ستوك ماركت ناي كريبتو ناي كالد بحسر زبالة بقلل زبالة أبكالك نروح زين غنعدل لنا سلازي فليتنا تماهيرنا كنت كمل لهم قايل لنا وتر سلسة دما زين هاجرات أزي بلوس ناي تمرت عدلات اللون ورغس لزلنا نتي تمرت عدلات كنت كمل فتن انت زي لدما بعين انترنت جرنا زلينا فلتت حزنا نمسعي دلوات كنكون لنا نزك حق زغل بروجرامات لنا أعطيهم تتعامل لكم thank you very much بلتكي معرفتي بعيني كريو طعمك اسمعني كويتاي لمينيو عدى يا مدمية